ሰላም ዝኸበርኩም ተኸታተልቲ ሌላ ስፖርት፣ ከመይ ቀኒኹም? ንሎሚ ንሓደ መወዳእታ ዓለም ተነቢዩ በጃ ኢዱ ዝሰቐለ እሞ ድሒሩ ናብ ጸወታ ዝተመልሰ ሓላው ልዳት ሃገራዊት ጋንታ ኣርጀንቲናን ስጳኛዊት ክለብ ማዮርካ ዝነበረ ካርሎስ ሮኣ ኢና ከነላልየኩም። ሰናይ ምክትታል። 2000 ዓመተ ምህረት ኣብ ዝተቓረበሉ እዋን እዩ። መወዳእታ ዓለም ዝኣኸለ መሰሎ። በጃ ኢዱ ሓዲጉ ተሰወረ። ኣብ ናይ ጸወታ ሙሉእ ዘመኑ ዝኣከቦ ሃብቱን ንብረቱን ድማ ንድኻታት ኣውሪሱ፣ ቴሌፎኑ ኣጥፊኡ ንእለቱ ተሰወረ። ሰብ ክበጽሖ ናብ ዘይክእል ርሑቕ ቦታ ድማ ኣምርሐ። ማይ፣ ፓስታን ንሕማቕ ኩነታት ዝኾኖ መግቢ ኣዳልዩ ተጓዕዘ። በዓልቲ ቤቱን ደቁን ሒዙ ሃንደበት ካብዛ ዓለም ተሰወረ። መወዳእታ ዓለም ተቓሪቡ እዩ፣ ወዲ ሰብ ብሓጢኣቱ ክፍተን እዩ፣ ዓለም ክትጠፍእ እያ። ንገዛእ ርእሱ ኣብዛ ደቂ ሰባት ዝበዝሑላ ምድራዊት ዓለም ብዙሕ ፈተነታት ክርኢ ኣይደለየን። ብውሕዱ ንመወዳእታ ዓለም ጸግዒ ሒዙ ክጽበያ ወሰነ። ምስዋር ምጥፋእ ተመነየ፣ ከምኡ ድማ ገበረ። ንዝኾነ ሰብ ከይተዛረበ፣ ሰብ ኣብ ዘይበጽሖ ጎቦታት ኮርዶባ ሓሊፉ ኣብ ጫካታት ዕቑባ ሓተተ። እዚ ሰብ ናበይ ከይዱ? ንወኪሉ ኮነ ክለቡ ኣይተዛረበን። ሓለፍቲ ስጳኛዊት ክለብ ማዮርካ ብምጥፋእ ሓላው ልዳቶም ድንግርግር ኣተዎም። እዚ ውፉይ ተኸታሊ እምነት ክርስትና ዝነበረ ሓላው ልዳት ኣብቲ ግዜ እቲ ኣብ ወርቃዊ ዝበሃል ናይ ኩዕሶ ዘመን እዩ ነይሩ። ብዘይካዚ ማንቸስተር ዩናይትድ ብ10 ሚልዮን ፓውንድ ከፊላ ናብ መሳርዓ ክትጽንብሮ ኣብ ትሸባሸበሉ ዝነበረት እዋን እዩ ሃንደበት ስድራ ቤቱ ሒዙ ናብ ጫካታት ተሰዊሩ። ካብ ሕጂ ንደሓር ስለምንታይ ኩዕሶ ይጻወት? መወዳእታ ዓለም ዝኾነሉ ሚለንዩም ተቓሪቡ እዩ ብምባል እዩ ንህዝቢ ዓለም ካብ ዓይኑ ተኸዊልዎ። እዚ ኣብ ላዕሊ ክግለጽ ዝጸንሐ ኣገራሚ ዛንታ ገለ ካብ ፍጻመታት ህይወት ኣርጀንቲናዊ ሓላው ልዳት ማዮርካ ዝነበረ ካርሎስ ሮኣ እዩ። ኣብ ዋንጫ ዓለም ፈረንሳ 1998 ንሃገራዊት ጋንታ ኣርጀንቲና ወኪሉ ዝተጻወተ ሮኣ፣ ምስ ምእታው 2000 ዓመተ ምህረት ንመወዳእታ ዓለም ንኸይርኢ ካብ ዝብል ሓሳብ ሃንደበት ኩሉ ነገሩ ደርብዩ ዝተሰወረሉ ታሪኽ ኢና ክንድህስስ። ኣብ ሳንታ ፊዮ ዝተባህለት ከተማ ኣርጀንቲና ዝተወልደ ካርሎስ ሮኣ ንሓላው ልዳት ተባሂሉ ዝተፈጥረ እዩ ዝመስል። ዝነበሮ ስብእናን ብቕዓትን ኣገራሚ ዝነበረ ሓላው ልዳት እዩ። ንእምነቱ ድማ ጽኑዕ ዝነበረ ኮኾብ ድማ ነይሩ። እዚ ኣብ ሃይማኖቱ ኣኽራሪ ዝነበረ ካርሎስ ሮኣ፣ ቀዳም ቀዳም ናይ ዕረፍቲ መዓልቲ እያ ዝብል እምነት ስለ ዝነበሮ፣ ካብ ከም ኣሰልጣኒ ኣርሰናል ኣርሰን ቨንገርን ካልኦትን ኣሰልጠንቲ ንዝቐረበሉ ናይ ምስጋር ሕቶ ውድቂ ካብ ዝገበሩ ሓለውቲ ልዳት ሓደ እዩ። ሮኣ ቀዳም ኩዕሶ ኣይጻወትን እየ ምባሉ ክገርመና የብሉን። ምኽንያቱ ኣሰልጣኒ ማንቸስተር ዩናይትድ ኣሌክስ ፈርጉሰን መተካእታ ፔተር ሽማይክል ንምግባሩ ለይትን ቀትርን ኣብ ዝሰርሓሉ ዝነበረ እዋን እዩ። ኣይ በቃ ኣይትድከም፣ መወዳእታ ዓለም ስለ ዝኣኸለ ካብ ሕጂ ንደሓር ኩዕሶ እግሪ ኣይጻወትን እየ ብምባል ንጻውዒት እቲ ስኮትላንዳዊ ዓላሚ ዝተሓሰመ እዩ። ካርሎስ ሮኣ ስጋ በሊዑ ዘይፈልጥ፣ ብተደጋጋሚ ኣሕምልቲ ዝምገብ ዝነበረ ሓላው ልዳት እዩ። ብብዝሒ ሰላጣ ክምገብ ዝርእይዎ ዝነበሩ የዕሩኽቱን መጻውቱን ድማ ሰላጣ ዝብል ቅጽል ስም ኣልጊቦምሉ ምንባሩ ይዝንቶ። ካርሎስ ሮኣ ኣብ ዋንጫ ዓለም ፈረንሳ 1998 ኣባል ናይታ ብዳንኤል ፓሳሬላ ዝተመርሐትን ንከም ዲያጎ ሲሚዮነ፣ ሄርናን ክሬስፖ፣ ጋብርኤል ባቲስቱታ፣ ኣሬል ኦርቴጋ፣ ሁዋን ቬሮን፣ ሃቬር ዛኔትን ሮቤርቶ ኣያላን ዝኣመሰሉ ብወርቃዊ ትውልዲ ዝጽውዑ ዝነበሩ ኣባላት ሃገራዊት ጋንታ ኣርጀንቲና ሓደ ዝነበረ እዩ። ካርሎስ ሮኣ ኣብ ቀጻሊ ዘመን ብብቕዓቶም ንኩዕሶ እግሪ ዓለም ክብሕቱ ትጽቢት ተገይሩሎም ካብ ዝነበሩ ሓለውቲ ልዳት ኣብ ቅድሚት ዝስራዕ ዝነበረ እዩ። ስሙ ምስ ከም ቺላቬርት፣ ቫንደር ሳር፣ ፋቢያን ባርተዝ፣ ፔተር ሽማይክል፣ ዴቪድ ሲማንን ኦሊቨር ካሃንን ዝኣመሰሉ ተጻወትቲ ተጸውዐ። ሃገራዊት ጋንታ ኣርጀንቲና ኣብ ዋንጫ ዓለም ፈረንሳ ኣብ ርብዒ ፍጻመ ብሸቶ ዴኒስ በርካምፕ ብሆላንድ 2 ብ1 ተረቲዓ ካብቲ ውድድር ቅድሚ ምግላፋ፣ ሮኣ ከምቲ ትጽቢት ዝተገበረሉ ድንቂ ብቕዓቱ ነቶም ናይ መጻኢ ቁጽሪ ሓደ ሓላው ልዳት ዓለምና ክኸውን እዩ ኢሎም ዝምጉትሉ ዝነበሩ ተንተንቲ ኣብ እምነቶም ክጸንዑ ደሪኽዎም እዩ። ብብቕዓት ሮኣ ዝተመሰጠ ኣሌክስ ፈርጉሰን ድሕሪ 2000 ዓመተ ምህረት ንዝሃንጻ ሓዳሽ ጋንታ ንምስራሕ ከም መተካእታ ፔተር ሽማይክል ንካርሎስ ሮኣ ሓጸዮ። 10 ሚልዮን ፓውንድ ድማ ሰልዓሉ። እዋኑ ቅድሚ 24 ዓመታት 2000 ዓመተ ምህረት ኣብ ዝተቓረበሉ ኣብ መወዳእታ 1999 እዩ። እዚ ብሉጽ ሓላው ልዳት ደለይቱ ኣብ ዝበዝሕሉ እዋን እዩ ሃንደበት ተሰዊሩ። መወዳእታ ዓለም ምእካሉ ዝኣመነ ሮኣ፣ ዓለም ኣብ 2000 ዓመተ ምህረት ፍጻማ ክትረክብ ምዃና ውሽጡ ነገሮ። ወዲ ሰብ ብሓጢኣቱ ክፍተን እዩ፣ ዓለም ክትጠፍእ እያ፣ ናይ መሬት መወዳእታ ተቓሪቡ ኢሉ ድማ ገመተ። ካርሎስ ሮኣ ዝለፍዓሉ ሃብቱን ንብረቱን ንድኻታትን ጽጉማትን ኣካፈለ። ሓጢኣቱ እውን ተናዘዘ። ንዘቐየሞም ነናብ ቤቶም ብምኻድ ምሕረት ክገብርሉ ሓተቶም። ሃንደበት ናበይ ከም ዝኸደ ንሰብ ከይተዛረበ፣ ሰብ ክበጽሖ ናብ ዘይክእል ቦታ ከይዱ ክስወር ወሰነ። ኣብቲ ግዜ ሮኣ ስድራ ቤቱ ጠራኒፉ ማይን መግቡን ጽዒኑ ሃንደበት ብምስዋሩ፣ ንሓለፍቲ ሃገራዊት ጋንታ ኣርጀንቲናን ስጳኛዊት ክለብ ማዮርካን ድንግርግር ኣትይዎም። ናበይ ከም ዝኸደ ንምፍላጥ ተሸገሩ። ካርሎስ ሮኣ መወዳእታ ዓለም እዩ ዝበሎ ሓድሽ ዓመት 2000 ዓመተ ምህረት ብድምቀት ተኸቢሩ። መወዳእታ ዓለም ከይመጸት ተረፈት። ስሩዕ ህይወት ወዲ ሰብ ቀጸለ። ነዚ ተዓዚቡ ምግጋዩ ዝኣመነ ሮኣ፣ ቤተሰቡ ሒዙ ካብቲ ዝተሓብኣሉ ቦታ ድሕሪ ሽዱሽተ ኣዋርሕ ተመልሰ። ምምላስ ካርሎስ ሮኣ ዝሰምዑ ጋዜጠኛታት ኣበይ ከም ዝነበረ ኣብ ዝሓተትሉ ኣጋጣሚ፣ ጎቦታት ኮርዶባ ወሪድካ ቪላ ዴ ሶቶ ኣብ ዝተባህለት ቁሸት ምስ ስድራ ቤተይ ብሕታዊ ህይወት ይመርሕ ነይረ። ዓለም ትዛዘመሉ ሰዓት ሕጂ ዘይኮነ ጌና ምዃኑ ተረዲኤ ተመሊሰ። ስለዚ ናብቲ ገዲፈዮ ዝኸድኩ ኩዕሶ እግሪ ክምለስ እየ። ዝሰቐልክወን በጃ ኢደይ ከልዕለን እየ። ዓለምና ቅድሚ ምጥፋኣ ውሑድ እዋናት ኣለዋ። ክሳብ ሽዑ ምንባረይ ክቕጽል እየ። ፈጣሪ ነዚ ነጊርኒ እዩ ክብል ካርሎስ ሮኣ ተሰሚዑ። ካርሎስ ሮኣ ወሲኹ፣ ብውሳኔ ተጣዒሰ ኣይፈልጥን። ብዘምለጡኒ ዕድላት እውን ኣይርበሽን። ብዝነበሮ ብቕዓት ኣበይ ምበጽሐ ነይሩ ንዝብል ኣበሃህላ ኣይሰማማዓሉን። ንናይ ህይወት ጽሑፈይ ንምዝዛም ምንባረይ ክቕጽል እየ። ኩሉ ሰብ ንፈጣሪ ክቐርብ ይጽውዕ ኣለኹ። ሮኣ ከሲሩ እዩ ንዝብሉ ሰባት ግደፍዎም። ንሳቶም ንዋት ናይዛ ዓለም ዘስከሮም ወገናት እዮም። ሓደ መዓልቲ መወዳእታ ዓለም ብዝመጸ ሰዓት ምስ ፈጣሪኦም ከይተዓረቑ ግዜ ከተርክቦም እያ። ምስ ፈጣሪ ቅርበት ዘለዎም ዘለኣለማዊ ህይወት ኣለዎም። ፈጣሪ ብፍቓዱ የንብረኒ ኣሎ። ካብ ሕማቕ ኣጋጣሚታት ኣድሒኑኒ እዩ። ካብ ፈታኒ ሕማም ካንሰር ክሓዊ ኣኽኢልኒ እዩ። ንመወዳእታ ዓለም ንዘይምርኣይ ስድራ ቤተይ ጠራኒፈ ኣብ ጎቦታት ኮርዶባ ዘሕለፍክዎ ግዜ ኣብዚ ምድሪ ዘይርከብ ህይወት እየ የሕሊፈ ክብል ሮኣ መግለጺኡ ደምዲሙ። ኣብ ሳንታፈ ዝተባህለት ከተማ ዝተወልደ ሮኣ፣ ናይ ፈለማ ናይ ፕሮፌሽናል ጸወትኡ ማልያ ሬሲንግ ክለብ ዴ ኣቬላኔዳ ለቢሱ ኣብ 1988 እዩ ኣብ መበል 19 ዓመት ዕድሚኡ ኣብ ፕሪሜራ ዲቪዥን ተጻዊቱ። ኣብ ክረምቲ ምስ ክለቡ ናብ ኣፍሪቃ ኣብ ዝተጓዓዘሉ ብሕማም ዓሶ ተለኺፉ ዝነበረ እዚ ሓላው ልዳት ኣብ 1994 ናብ ናይ ግዝኣት ቦኖስ ኣይረስ ዝኾነት ጋንታ ክለብ ኣትለቲኮ ላውንስ ተጸንቢሩ። ክለቡ ላውንስ ንሰለስተ ዓመታት ኣከታቲላ ሻምፒዮን ናይቲ ሃገር ክትከውን ኣብ ርእሲ ምኽኣላ፣ ኣብ 1996 ድማ ንናይ ደቡብ ኣሜሪካውያን ጋንታታት ንዝሓቁፍ ጽዋእ ኮንሜቦል ተዓቲራ። ኣብዚ ዓወት ሮኣ ዕዙዝ ተራ ተጻወተ። ኣብ ዝሰዓበት ዓመት ናብ ስጳኛዊት ክለብ ማዮርካ ዝተጸንበረ ሮኣ፣ ክለቡ ኣብቲ ዓመት ኣብ ካልኣይ ዲቪዥን ካልኣይ ተርታ ሒዛ ኣብ ዝዛዘመትሉ ኣብ 25 ግጥማት ወኪልዋ ተጻዊቱ። ብዘይካዚ ማዮርካ ኣብ 1997 98 ኣብ ፍጻመ ኮፓ ደል ረይ በጺሓ ብባርሴሎና ብፍጹም ቅላዕ ተረቲዓ። ኣብ ክራማት 1999 ካርሎስ ሮኣ ንክለቡ ማዮርካ ዋንጫ ሱፐር ካፕ ስጳኛ የዕቲሩ። ኣብ ናይ ዩዌፋ ናይ ዕዉታት ዕውቲ ኣብ ፍጻመ ኣብጺሑ፣ ኣብ 30 ዓመቱ ሃይማኖታዊ ጻውዒቱ ንምኽባር ካብ ኩዕሶ እግሪ ዓለም ጥሮታ ክወጽእ ወሲኑ። ሮኣ መወዳእታ ዓለም ኣትዩ ዝብል ሓሳብ ስለ ዝነበሮ፣ ክለቡ ማዮርካ ዝቐረበትሉ ናይ ምሕዳስ ውዕልን ንጻውዒት ማንቸስተር ዩናይትድን ተሓሲሙ ካብ ኩዕሶ እግሪ ዓለም ሓንሳብን ንሓዋሩን ጥሮታ ክወጽእ ወሲኑ። ካርሎስ ሮኣ ድሕሪ ሽዱሽተ ኣዋርሕ እዩ ካብቲ ተዓቒቡሉ ዝነበረ ጫካ ናብ ጸወታን ህይወት ዓለምን ተመሊሱ፣ ንዝተረፉ ክልተ ዓመታት ናይ ኮንትራት ግዜኡ ንምዝዛም ናብ ማዮርካ ተመሊሱ። ሮኣ ንናይ ቅድም ብቕዓቱ ናብ ንቡር ክመልሶ ብዘይምኽኣሉ፣ ብሊዮ ፍራንኮ ተበሊጹ ካልኣይ ሓላው ልዳት ማዮርካ ክኸውን ተቐሲቡ። ካልኣይ ሓላው ልዳት ኮንካ ምጽዋት ዘይተዋሕጠሉ ሮኣ፣ ኣብ ዝሰዓበ መስኮት ምስጋር ተጻወትቲ ናብ ኣልባሴቲ ፖሎምፒ ዝተባህለት ናይ ካልኣይ ዲቪዥን ጋንታ ተጸንቢሩ ኣብ 39 ግጥማት ድማ ተሰሊፉ። እዛ ጋንታ ድሕሪ 7 ዓመታት ብኩራት ናብ ቀዳማይ ዲቪዥን ስጳኛ ክትምለስ በቒዓ። ኣብ ዝሰዓበ ዓመት ሮኣ ብሕማም ካንሰር ስለ ዝተጠቕዐ ጸወታ ኣቋሪጹ መጥባሕቲ ገበረ። ንዓመት ሙሉእ ድማ ኣብ ናይ ተሃድሶ ግዜ የሕሊፍዎ። ካብ ሕማም ካንሰር ሙሉእ ብሙሉእ ዝተናገፈ ሮኣ፣ ቁመንኡ ንምምላስ ምስ ናይ ኣማተር ጋንታታት ኮንስታንስያን ኣትሌቲኮ ባሌሪስን ተጻዊቱ ናብ ናይ ፕሮፌሽናል ሞይኡን ሃገራዊት ጋንታ ኣርጀንቲናን ተመሊሱ። ምስ ኦሎምፒዮ ዲ ባሂያ ባላንካ ሓደ ዓመት ተጻዊቱ ዳግማይ ካብ ኩዕሶ እግሪ ዓለም ጥሮታ ወጺኡ። ሮኣ ኣብ 2008 ብመንገዲ ዓላሚ ሓላው ልዳት ናይ ኣማተር ጋንታ ኣትሌቲኮ ብራውን ተመሊሱ። ድሕሪ 2 ዓመታት ከም ተሓጋዚ ኣሰልጣኒ ክለብ ስፖርቲቮ ቤን ሁር ኮይኑ ተቖጺሩ። ሮኣ ካብ ናብ ድሕሪ ምግልትዑ ኣብዚ እዋን ከም ኣሰልጣኒ ሓለውቲ ልዳት ግሪኻዊት ክለብ AEK ኣቴንስ ኮይኑ ይሰርሕ ኣሎ። ሮኣ ኣብ ናይ ጸወታ ዘመኑ ክልተ ዓበይቲ ውልቃዊ ዓወታት ተጓናጺፉ እዩ። ኣብ 1997/98 ነቲ ኣብ 1958 ብስጳኛዊት ጋዜጣ ማርካ ዝተኣታተወ ንዝወሓደ ሸቶ ዝተመዝገቦ ሓላው ልዳት ዝዕደል ሽልማት ሪቻርዶ ዛሞራ ትሮፊ ተዓዊቱሉ። ኣብ ዝሰዓበት ዓመት ድማ ብኤውሮጳዊት ናይ ስፖርት መጽሔት ኣባል ናይ ሕልሚ ጋንታ ናይቲ ዓመት ኮይኑ ተሸሊሙ። ኣብዚ እዋን ወዲ 54 ዓመት ኮይኑ ዝርከብ ካርሎስ ሮኣ በዓል ሓዳርን ኣቦ ክልተ ውሉዳትን እዩ።